3 4 5 ሰራዊት ድሕራሊካ ኮይኑስ መተካዕታ ስለ ትኸውን ዘለኻ እቲ ኣብ ኢትዮጵያ ዘሎ መንግስቲ ምስ ስርዓ ዝምድና ክገብር ኣይክእልን ዕርቂ ክገብር ኣይክእልን መተካዕታ ንዓኻ ስለ ዝርአየካ ካብዚ ንሪኦ ዘለና ኣብይ ኣሕመድ ምስ ኤርትራ ዕረቁኒ ይብል ከም ዘሎ ይዝንገር በብዙሕ ምንጭታት ዝወፁ ዘሎ እዚኣቶም ድማ ኣብ ኤርትራ ስርዓት ንክቕይሩ ኣብ ኣዲስ ኣበባ ኮንሰርት ይገብሩ ኣለዉ I mean are they following the news these people should be concerned እዞም ሰባት እዚኣቶም ሓደጋ ክወርዶም ይኽእል እዩ ኣብይ ኣሕመድ ኣብ መዋጥር ስለ ዘሎ መንግስቲ ኤርትራ ዳዕድል ሂቦኒ እምበር መንግስቲ ኤርትራ ነቲ ዓረቕ እንድሕር ኢልዎ ሰከንድ ክወስድ ኣይኮነን ቅድሚ 2-3 ዓመት ክብብል ነይራነ ንዓት ንረዳዳእ እንድሕር ኢልዎ ናይ ኤርትራ ፕሬዚደንት ኣብይ ኣሕመድ ሓፊሉ ክኸይድ ይኽእል እዩ ምክንያቱ ንስልጣኑ ኣጀንዳ ናይ ባሕርን ገለመለን ግረፎ ኣብ ስልጣን ክቕፅል እዩ ዘለሱ ባሕርን ገለመለን ድራማ እዩ ኣብ ስልጣን ክቕፅል ዘኽእሎ ነገር ድማ ኤርትራ ኣብ ስልጣን ክቕፅል ክትሕግዞ ትኽእል እያ እንተወሓደ ምስ ኤርትራ ዝፈጥሮ ዘሎ ምትፍናን ነቶም ኣብ ውሽጢ ዓዲ ኮይኖም ዝበልዕዎ ዘለዉ ተቃወምቲ ሓይልታት ንዓታቶም ዲሞራላይዝ ክኾኑ ይኽእሉ ኤርትራ እንድሕር ጠቕላላ ኣንጻሮም ኮይና ወይ ገለ ንሳቶም ሞራል ተስፋ ቆርፁ ይኽእሉ እዮም ልዕሊ ኩሉ ንሰራዊተይ ንስለያ ክሕግዙን ይኽእሉ እዮም ዝብል እምነት ኣለዎ ትማሊ እውን እኮ ሰሚዖ ትሕነሙ እዚኣቶም ከዓ ትሪእዎም ኣለኹም ከምዚ ሃገር ኩሉ ነገር ዝተወደአ ኮይኑ ይስዕስዑ ኣለዉ እቶም ዝስዕስዑ ዘሳዕስዕዎም ዘለዉ ከም ዝብሎ ዘሎ ፓስፖርት ናይ ኤውሮጳ ናይ ኣሜሪካን ኣለዎም ናይ 2 መዓልቲ 3 መዓልቲ ቬኬሽን እዮም ዝገብሩ ዘለዉ እቲ ዝስዕስዕ ዘሎ ግን ኣብኡ ዝቕመጥ ክኸውን ይኽእል እዩ ክገጥሞ ዝኽእል ሽግር ከቢድ ክኸውን ከም ዝኽእል እዮም ዝነግር ባይ ዘ ወይ ብልጽግና ሓደ ነገር ተረዲዎ ይበሃል ኣሎ ስምዑ ኣብዚ ቆየው የኤርትራ ጦር የብልጽግና ባለስልጣናት ለሚያደርጉት የጦር ቅስቀሳ ማስጠንቀቂያ ሰጠ። ላለፉት በርካታ ጊዜያት የብልጽግናው አገዛዝ በጠቅላይ ሚኒስትሩ፣ በውጭ ጉዳይ ሚኒስትሩ፣ በኢታማዦር ሹሙ፣ በጀነራሎቹ፣ በሚኒስትሮቹ፣ በሚዲያዎቹ፣ በአክቲቪስቶቹ በኩል የባህር በር ማግኘት አለብን፣ ኤርትራን ወረንም ቢሆን አሰብን እናስመልሳለን አጭር መልስ ጦሩ አክሎም ቀይ መስመሩን የሚያልፍ ማንኛውም አካል ለመማር ዳግም ዕድል የማይሰጥ አዘቅት ውስጥ ራሱን እየከተተ ነው ሲል አስጠንቅቋል። የኢትዮጵያ ብሔራዊ ቴሌቪዥን ጣቢያ ኢቲቪን ጨምሮ የመንግስት ሚዲያዎች በሺዎች የሚከተሉ ከዚህ በፊት የኤርትራ መንግስትን በመቃወም የሚታወቁ መገናኛ ብዙሃን ድምጸታቸውን እንዲቀይሩ አድርጓል። የኤርትራ እንታይ እስከ ይባላል ግርም ይዝብለካ አብሴ ሓልፈሉ እንታይ ዝብል ዘረባ ይዘውራሎ ኤርትራውያን ብሰንክቲ ናይ ባሕሪ ሕቶ ዝግበር ዘሎሲ ወላቶም ተቃወምቲ ኣብ ጎኒ ሃገሮም ደው ከም ዝብሉ ገይርዎም እዚ ድማ ስትራቴጂካዊ መጽናዕትታት ናይ አብዝ ገልጾ ዘሎ ናይ ባሕሪ አጀንዳ ዘበገሶ ናይ ኤርትራውያን ሓድነት ኣብ መፍጣር ዝለዓለ ተራ ተጻዊቱ መንግስቲ ኤርትራ ድማ ቀደም ዘይተዓወተሉ ነገራት ተነይርዎ ወላውን ተቃወሙ ናቱ ዝነበሩ ኣብ ጎኒ ሃገር ደው ከም ዝብል ገይሩ ኣብዚ ክንደይ ግዜ ተዛሪብና ኢና ኣብይ ኣሕመድ ንሓድነት ኤርትራ ንልውላውነት ኤርትራ ኩሉ ታሪኻዊ መጻጻናትና ደጊምና ከነስተማቆረ ደጊምና ከነጽንዖ ደጊምና ንኽንፈልጦ ሓድሽ ወለዶ ድማ ኤርትራ ብኸመይ ወፅያ ምናልባት ረሲዕዋ እንተነይሩ ከም ብሓድሽ ንዑ ክለብሶ እቲ ስምዒት ሃገራውነት ንኽለብስ ኣብይ ኣሕመድ ዓብ ኣበርክቶ ገይሩ ድሮ ኣብን ካድረታቱን ጀነራላቱን ሓለፍቱን ተረዲዎም ኣሎ ኩሉ ዝተበገስዎ ንኤርትራውነትን ኣብ ምሕያል ዓብ ግደ ከም ተፃወተ እዮም ዝብሉ ዘለዉ ስለዚ እንኮላይ ተቃዋምቲ ኣብ ጎኒ ሃገሮም ደው ክብሉ እቲ ቀደም ዝተሰርሐ ኩሉ ኤርትራውነት ንምህሳስ ዝተገበረ completely fail ከም ዝገበረ እዮም ዝነግሩ ዘለዉ that's really nice ኣብዚ ደንበ ተቃውሞ ዝነበሩ ዘሎ ጫውጫውታ ክትሪኦ ከለካ ድማ ኣብዚ ዋን እዚ ምስ ብልጽግና ደው ምባል ማለት ናይ ክድዐ ስለ ዝኾነ ናይ ክድዓት ኮይኑ ስለ ዝረአ ዘሎ ኣብ መወዳታ እቲ ኩነታት ነቲ ዝሓሰብዎ ዘይኮነስ completely fail ከም ዝገብር ገይርዎም እዚ ድማ ናይ ኤርትራ ናይ ብሓቂ ዝሕግዝ እዩ ጸላታ ኩሉ ግዜ ዝፍጽምዎ ጌጋ ድማ ከምዚ ገይሩ ናይ ኤርትራ ደው ከብላን ሓድነታ ደጊማ ንኽትፍትሽ ዝገብራ ምዃኑ እዩ ዝንገር ዘሎ ንቐፅል ናብ ኤርትራ ገዝና ናይ ኢትዮጵያ ብዙሕ ስለ ዝነበረ ግዜ ወሲድልና ኣሎ መቸም ኣነ ነዚኣ ናይ ኤርትራ ናይ UN ኮኦርዲኔተር ዘላ ንምምዝጋን ቃላት ይዝሓፅረኒ ኣብ ልዕሊያ ድማ ሰፊሕ ዝኾነ መጥቃዕቲ ይካየድ ኣሎ ስለምንታይ ኣብ ኤርትራ ኣብ መንጎ ናይ UN ኤጀንሲስ ከምኡ ድማ ማሕበረሰብ ዓለም ብዛዕባ ኤርትራ ዝነበረ ኣሉታዊ ስእሊ ንምቕያር ናይ ብሓቂ ዕምቆት ዘለዎ ስራሕ ትሰርሕ ዘላ እያ መርኣያ ናይዚ ዝገብርዎ ዘለዉ UN ንኣብነት ናይዚ ናይ ሂውማን ራይትስ ትሬኒንግ ኣብ ኤርትራ ዝህብዎ ዘለዉ ሂውማን ራይትስ ማለት መሰል ናይ ደቂ ሰባት ማለት መሰል ናይ ትምህርቲ መሰል ናይ ሕክምና መሰል ናይ ቀረባት መሰል ናይ ጸጋታት ናይ ሃገር ናይ ምርካብ እውን ኣካል ናይ ሂውማን ራይትስ ስለ ዝኾነ ንሱ ናብቲ ሪፖርት ናይ ሂውማን ራይትስ ክኣትኹም ዘለዎ ስልጠና ስለ ዝሃበ ብዙሓት ፀረ ኤርትራ ዝኾኑ ንዓዓ ነጭ ኢሎም ክሃርምዋር የለኹ ኣብ ትሕቲ መርሕነት ናታተን ናይ UN ኤጀንሲስ UNDP ካልኦት ዝገብርዎ ዘለዉ ዝሕጉስ ድማ መርኣያ ናቱ እዚ ስምዑለይ እዛ ተረኺብና ኣላ ዘለና ዘረባ ንዞም ንኣሽቱ ኣሕዋትና
سلا دخانات أبناتهم درجة ملسيلة كزارب مالتي أبناتهم دلخوا عندنا ملسيلة كزارب كابتلتشان عصر شمانتان يوشي أي أبلغود كله جيزي بزح دخانا تقلوا تقطي مزنا تقطي بيت سب استفعل عليه متسكاي مالتي السؤال انتاي قبل كده مشكلة خم عن توبشن تحلها كالي توبشن كا سبوق تذكر كاسبوع غير كالي ترف لك زي حجي كل تنتبه ثلاثة يشي أي مش تخيل أو اشتغل تصوم من سبوق تذكر كاسترف لك أو اشتغل تصوم بعد خمسة تدخل تقعد ما يلا أو عالم مول خونا كل تا سلسة عامة خاتوصل زمان زيادة لنا تقعد انتي ولا شيء متوقع خالي لهنا تقعد ما أبتنا تناي تمرت كيسي ويكا أبتنا تناي أماتر كونتيننت على جانتا كلتا سلسة عامة دي وصلت على ما يلا كابعد حس كمالتي أنا قلت عامتي شيء ده معيرة دانيال كم زفطون كم سلسة عامة ناتنايلكم كلنا سلسة عامة كلتا عامة استمرنا حاجة حالف مثل له كنت عنده يقولكو كنت مشكلة أو يابزوخن هيوتنا على ما رأي خلونا له كم تزيدنا سايكلنا قميتنا خالص صحنا مجمريا نزي ايفنت زي تي يو ان دي بي بحال سبونسر كم زغبرين انرزلنا سلامنتاي اذا قداسنت الله يبلكم ኤርትራውያን ተወዳደርቲ በዓል ቢንያም ይኹኑ ካልኦት ነቲ ዝመጽእ ወለዶ ክንዲ ምንታይ ኣብነት ክኾንዎ መርሕነት ክኾንዎ መንገድን ምጽራቅ ክሕግዝዎ ከም ዝኽእሉ እዚ ድማ ስኢልካ ኣብ ንኣሽቱ ገዛውቲ ዝግበር ዘይኮነ ዓበይቲ ኮንፈረንሳት ጌርካ ነቲ መንእሰይ ናብ ብሽክሌታ ክኸይድ ዝደሊ ድዩ ብዓብዪ እውን ብስፖርታዊ መንገዲ ህይወቱ ክመርሕ ዝደሊ ብስግረዶ ጥራይ መፍትሒ ከም ዘይኮነ ኣብ ደገ ኮይንካ ብሚድያ ምዝራብ ወይ ካብ መንግስቲ ናይ መንግስቲ ሰራሕተኛ ስለተዛረበ ለውጢ የብሉ ለውጢ ማሲ ዘሎ ከማኻ ሰብ ነቲ ኩነታት ክነብሮ ዝኻለ ከምዚ ናይ በዓል ቢንያም መጽዮም ኣብ ቅድሚ ህዝቦም ክኾኑ እዚ ድማ መንግስቲ ብዝገበሮ ጥራይ ምቹ ኣይኮነን ምክንያቱ መንግስቲ ብዙሕ ግዜ ሰብ እምነት የብሉን ወይ ከዓ መንግስቲ ገይርዎ ይድብል ናይ ብሕቲ ትካላት ከምዚ ናይ ዩኤን ኤርትራ ሳተፋዲ ግለሰባት ብዝወደቦ ሰባት ናፃ ኮይኖም ፖለቲካዊ ኩነታት የብሉን ኣብ ዝብለሉ ከምዚ ዓይነት ኮንፈረንስ ግን ሃናፅ እዩ ስለዚ ዩኤን ተዓንተቦ ዘራኹም ዩኤን ከም ድማ ዩኤንዲፒ ነዚኦም ኩነታት እዚ ነዞም ስፖርተኛታት ጽልዋናቶም ናብቶም ኣሽቱ ወለዶ ንምስግጋር ኤርትራ ድማ ዝወራረስ ውርሻ ናይ ብሽክሌታ ጥራይ ዘይኮነ ሰብ ካልእ ስፖርት እውን ከምዚ ዓይነት ፕላትፎርም ክፈጥሩ ብምኻሎም ዓብ ክብሪ ዘለኒ ቢንያም ድማ ኣብ ብሽክሌታ ጥራይ ንፍዑ ከም ዘይኮነ ደጊሙ የመስክር ኣሎ he's a very thoughtful ብሓቂ በልሕ ኣስተውዒሉ ዝኸይድ ልዕሊ ኩሉ ድማ ዲስፕሊን ዘለዎ ተወዳዳሪ እዩ እዚኣ ስምዕዋ ኣብዚ ክሳብ ክንደይ እዚ ንሪኦ ኣብ ቅድሚት ርዩ ተዓዊቱ ገለ ክንብል ከለና ካብ ዜሮ ዝመጽ ዓወት ከም ዘይኮነ أبي الورو نايت مرتي ستيل على القناص ساتور فرنسا تمارناسني رغانتاناس كوم لأن كورسنا جواناس درا كنت في نودينا رئيس دينياتنا شان خاط على ذيك في تخار ساعات قبلني وأنت لا تقدر على هذا الحين زين كم شيء اسمه هذا الله خمس مو تور فرنسين ترى نتفليكس كري فيديو خلي نورمال نقدر نفلت أتندي أسمع له سلسك خون خير 21 days معلتنا إندورانس نقبرنا لنا عوتنا بينيام ኣብ ብሽክሌትካ ተዓዊቱ ዓለም ሙሉ ከተጣቃሉ ክንርኢ ከለና ዕድል ይረኺቡ ዝብል ነው he earned it ለይቲ መዓልት ነዚ ሓሳብ እዚ ንውሕዳት ዕሩኽቲ ነጊርዎም ኸውን ከምዚ ኢሉ ኣብ ፓብሊክ መፅኡ ንህዝቢ ብዙሓት ሰባት ሞቲቬት ክገብር ክኽእል ከሎ ግን ናይ ብሓቂ ደስ ብለኒ ካብ ቀፂልና እውን ዝተፋቐዮ ንዑኻ ኣብ ምንታይ ሪካቨሪ ትገብሮ ቅድሚ ውድድር ቅድሚ ትሬኒንግካ እንታይ ፍልዕኻ ንክንደይ ሰዓትካ እንታይ ዓይነት ትሬኒንግ ክትሰርሕካ ዘድራኖ ግን معلتوي حد عيد ما قلت يكون استفاد. صحيح وورلد شامبيون جبلتها بجبلتها تزغى بده وورلد شامبيون هي عالمي ما تزغير. كم تريوم زلهم نزيم عبيت كواخب تنقدميت عمتيوم منسياتكم مهاروت لو قبلوم نزي عدل زي زخفتو قبل بيه دمسكن بحق زقبومي بزح نقرات كم زي يرترخ مسؤولو زيوم قلل سبات يكونون نتنشتي ولدو دم عبس الوايزلو عبي كومبليمنت بفيديو بصبغ هاي ديفينيشن فيديو قد يحمل عبد قمي دمسولنا ايري ميديا نتورك خيتكم رايوه نشتي دريكم زلغو ابو خيتكم كسمعوا لي brilliant work thank you everybody نزز قبركم الو معرسي ابزخن ودينا كم وترو ابعدنا بزو نجر بزو صبغ يكايدالو نصبغو نخلو حنت كبلاز دل لابزيا حنت فيديو لابزيا ابلو البحري الريل البحري زعب حيل بحرنا ايرترا زغبروا انا بحق صبغت فيديو لا حضرهم كيتكم حجزوهم بزحنا ايرترا زور ايرترا نابلو زغبروا ويو بزح سرحات يوم تشرحوا ጋዜጠኛታት ካብ ኤርትራ ብዙሕ ደኺሞም እዮም ዝገብርዎ
حدراهم نزا الريلو البحر كيتكم سبسكرايب قبروا رأيو لهم دقفوهم كابير تراز متس تحسوتات ما كنحجز ندلينا تصبو نقر كمتصنا تدلينا نتم تصبو تصرحو زلو نتبابع እናበልኩ ናይሎ ማርሲ ኣብዚ ኮዴ ኣብ ካልእ ጽቡቕ ሳብ ንራኸብ ምዝያ ክገጥፈኩም thank you very much Kiri kiri,